መደባትና ምክትታል ዘለኹም ክቡራት ተኸታተልቲ መደብና ከመይ ቀኒኹም? ብወገንና ሎሚ እውን ንዓኹም ይበቑ እዮም ዝበልናዮም ትሕዝቶታት ኣወሃሂድና እንሆ ኣብ ሰዓትና ኣቕሪብና። ኣብ ዝሓለፈ መደባትና ኣብ እዋን ምዝላቕ ብቐንዱ ኸኣ ምስ ኲናት ዒላ በርዕድ ብዝተኣሳሰር ሰለስተ መደባት ኣቕሪብና ምንባርና ይዝከር። ሎሚ እውን ካብዚ ኣርእስቲ እዚ ከይወጸና ራብዓይን ናይ መወዳእታን ክፋል ሒዝናልኩም ቀሪብና ኣለና። ንምሉእ ትሕዝትኡ ሓቢርና ንከታተል። መጥቃዕቲ ናባኻ ሕጂ እውን ኣለዉ ዘተኣናግሩኻ ብትብዓት ብንቕሓት ተጸበዮም ኢኻ። ኣየ ጎበዝ በለስ ዓድኻ በጣጥሶ ነዚ መሓለኻ። ኣሃዱ ሜካናይዝድ ህዝባዊ ግንባር ኣብ ዓደም ዘማትን ማያጣልን ዝማዕበላ ታንክታት ክማርኽ ምብቅዑን ካብ ድፍዓት ሰሜን ብስቑል ንከተማ ኣስመራ ክድብድብ ምኽኣሉን ኣብ ህዝብን ተጋደልትን ዓቢ ፍናን ዝፈጥር ነጥበ መቐይሮ እዩ ነይሩ። እዚ እዋን እዚ ህዝቢ ኣብ ጎኒ ተጋደልቲ ደቁ ኮይኑ ኩለንትናዊ ተሳትፎ የካይድ ስለ ዝነበረ፣ ሃንቀውታ ነጻነት ኣብ ዝለዓለ ጥርዚ በጺሑ ከም ዝነበረ ዝነግር መድረኽ ነበረ። ሽዑ ዝተሰረተ ውህደትን ውዳበን ኣዝዩ ሓያል ስለ ዝነበረ ኸኣ፣ ኣብ ተጋደልቲ ክርሳዕ ዘይከኣል ተዘክሮ ገዲፉ እዩ። ነዚ ኣብ ግምት ኣእቲኻ፣ ኣብ ከምዚ ኩነታት ምዝላቕ ከተካይድ ከቢድ እኳ እንተነበረ፣ ምእንቲ ድሕነትን ሰውራን ሃገርን ክስገር ዘይነበሮ ስጉምቲ ስለ ዝነበረ ግን ኣብ ግዜኡ ተፈጺሙ። እቶም ካብ ዓዲ ያዕቆብን ካርነሽምን እናተዋግኡ ዘዝልቑ ዝነበሩ ተጋደልቲ፣ ድሕሪ ክልተ መዓልቲ ኣብ ዒላ በርዕድ ብዝፈጸምዎ ዓቢ ዓወት፣ ንኣገዳስነት ምዝላቕ ዝምልሽን ንሕቖ ጸላኢ ዝሰብርን ፍጻሜ ስለ ዝኾኖም፣ ሓጎሶም ደረት ኣይነበሮን። ንዓና ካብቲ መጀመርታ ሒዙ እቲ ህዝቢ ምሳና ኣብ ኳዜን ኣዝዩ ተሓባቢርና። ካብ ምግብናና ሒዝካ፣ ካብ ድፋዕ ምስራሕ ኢልካ፣ ህዝቢ እዩ ግን ሰሪሕዎ። እቲ ኩሉ ንዛረበና ቁሩብ ሰራዊት ሓዊስካ ብህዝቢ እዩ ዝካየድ። ለይቲ ለይቲ እቲ ህዝባዊ ሰራዊት ኣብ በዓል ትሪንዳድ ሰማይነሽ ዝነበረትሉ ኩሉ ወዲባ እያ ተመና። ሙሉእ ለይቲ ኸዓ ክንሰርሕ ንሓድር ኣብ ኩሉ ድፋዓትና ኣብ ኩሉ እዩ። ስለዚ እቲ ህዝቢ ኣጆኹም እዩ ዝብል ነይሩ። ዝኣክል መናብሮና እውን ናይ ምግብና እሱ እዩ ትሕግዘና ነይሩ። ኣብኡ ብጣዕሚ ንሕና ብህዝቢ ጽቡቕ ምትሕጋዝ ገይርልና። ኣብ ምውጻእ ንባዕሉ ኣብ ከረን ኮለና ጸላኢ ብኔው መጻኩም ኣሎ ተጠንቀቑ ኣውጽኡ ቀልጢፍኩም ኪዱ ኢሉ ዝዛረበና ህዝቢ ይሕብረና ነይሩ። ክሳብ ገዝገዛ ንበጽሕ ህዝቢ ዝኾነ ሓበሬታ እንድሕር ሪእኳ ብድሕሪት ተመሊሱ ይሕብረካ። እዚ ብጣዕሚ ብናይ ህዝቢ ኣብኡ ተሳታፍነቱ ካባና ንላዕሊ ሞራል ነይርዎ ክትብል ትኽእል እያ። ካብኡ ተታሒዝና በሳ ሓንቲ ታንኪ ጌርና ንኸረን ኣዝሊቕና ከድና ማለት እዩ። ሽዑ እቲ ጉዕዞ ነፈርቲ ብርእስኻ እንዳጎያኻ፣ ነታ ታንኪ እንዳርበትልና እያ ትኸይድ ነይራ ነፋሪት። 25 ሕዳር 1978፣ ሳልስቲ ድሕሪ ምዝላቕ ካብ ከባቢ ኣስመራ ምዃኑ እዩ፣ ህዝባዊ ሰራዊት ኣብ ዒላ በርዕድ ብዝፈጸሞ መስተንክራዊ ጅግንነት ተደቢሱ እዩ። ኣሃዱታት ሜካናይዝድ ህዝባዊ ግንባር ኣብቲ ውግእ ቀጥታዊ ተሳትፎ እኳ እንተዘይነበሮም፣ ዝተማረኻ ታንክታትን ድሩዓት መካይን ኣብ ምውጻእ ግን ዝዓበየ እጃም እዩ ነይርዎም። እቲ ተሃንዲዱ እግሪ እግሪ ተጋደልቲ ዝስዕብ ዝነበረ ሰራዊት ጸላኢ፣ ኣብ ዘይተጸበዮ ቦታን ግዜን ኣብ ክሳድ ዓዲ ንጉሰ መቕዘፍቲ ስለ ዘጋጠሞ፣ ኩሉ እቲ ዓጢቕዎ ዝነበረ ኣጽዋራት ይኹን ታንክታት ራሕሪሑ ንድሕሪት ክሃድም እዩ ተቐሲቡ። በዚ ኸኣ ኣሃዱታት ሜካናይዝድ ነተን ፈኲስ ብልሽት ዝነበረን ታንክታትን ኣምፊብያናትን እናዓረዩ ከውጽእወን ከለዉ፣ ነተን ክወጻ ዘይከኣላ ኸኣ እንደገና ብምቅጻል መሊሶም ናብ ሓሙኽሽቲ ለወጥወን። ብዓይኒ ሓቂ ክትርእዮ ከለኻ እኮ ብዘይ ኲናት ታንኪ ኣይትማረኽን እያ። ማሪኾመን ከይዶም፣ ኣብ ውሽጦም ግን ጸኒሖምና። ብሽጉጥና ገርና ቀቲልና ወይ ድማ ኢዶም ሂቦም ምስ ወጹ ዝኣበየ ግን እንዳቀተልና ኢና ኣውጺእና ኢና ሓቂ ተሓይሽ። ሕጂ ሓንቲ ታንኪ ተተስኣ ምስ ተስአት ጥዕይቲ ስለ ዝኾነት ካልእ ታንኪ ድማ ትፍትን እንድሕር ኣብያትካ ብምሉኡ ንብረታ ብምሉኡ ቦምባኣ ዘሎ ገሊኣ ዘሎ ጥይታ ዘሎ ግሬኖፋ እቲ ናይ ውሽጢ ዘበለ ኩሉ ብምሉኡ ኣብታ ጥዕይቲ ታንኪ ትመልኦ። ኣብኣ ምስ መላእኻዮ ብድሕሪኡ እታ ዝመልአት ታንኪ ተበግሳ። ከምኡ እንዳገበርና ንኹለን መብዛሕትአን ግን ብፍላይ እተን ኣምፊብያናት ተበላሽየን ጸኒሐናና። ሓደ ናይ ጎማ ጸገም ነይሩ፣ ንብረተን ግን ኣይገደፍናዮን። እቲ ግሬኖፍ፣ እቲ ረሻሽናተን፣ እቲ መቀያየሪ ኣቑሑተን፣ ካልእ ኣድላይ ትብሎ ነገራትሲ፣ ኮታ እዚ ንብረትሲ ስጋዕ ሻድሻይ ወራር ኣካይድና እዩ ናይ ብሓቂ። ተዓዊትናሉ ኢና። ሕጂ ብኸምዚ እንዳገበርና ክነውፅእ ከለና ኣብ መወዳእታ መምርሒ መፅያ። እታ ናይ መወዳእታ መዓልትና ካብ ዒላ በርዒድ ንወፀላ ወዲ ባረ መወዳእታና ስለ ዝኾነ ዝኣበየትኩም ክርቢት እትውላ። ኣነ ድማ ነቶም ኣባላተይ ኩሎም ክርቢት ገዚአ ሂበዮም። እታ መምርሒ ድማ ኣሕሊፈሎም። ዝኣበየት ሓዊ። መሪሕነት ካብ ኣብ ከረን ጸኒሑ ኩነታት ዒላ በርዒድ ታንክታት ተታሒዘን ስለ ዘለዋ ደሎ ዓቕሞም ያላ ንዒላ በርዒድ ይበሃል። ድሮ ገለ ተኹሲ ብሓጋዝ ሓደ ሓደ ንጣር ቦምባ ንኸረን ዝወደቐ ነይሩ፣ ከምዚ ናይ 100 ቦምባ። ድሮ በዚ ኣንፈት ናይ ጸላእስ ምምጻእ ንሰምዕ ነርና። ንምዝላቕ እንዳሓሰብና ሲ ታንኪ ኣብ ዒላ በርዒድ ተታሒዙ ንዕውፅዎን ኩለና ከሎ ሽዑ ዝፈጠርና ስምዒት ካልእ እዩ። ንሕና ዓቕምና መድፋዕጅታት ኢና። ብዙሕ ናይ ኣውቲስታን ገለን ናይ ተመክሮ ኣይነበረናን። እቶም ዝርከቦም ምስቶም ዝነበሩ ኣውቲስታታት ህርኩታት ግን ገለ ናይ ጋራጅ ክኢላታት እውን ነይሮምና። ኣብ ጉድጓድ ኣተዋ ገሊአን ናብ መንደቕ ዝተሰቕላ፣ ኣብዚ ከምዚ ናይ ማርሻ በዲ ገለ ከብደን ዝሓዘን ገለ ፈቲሽካ ገሊአን ሬሳ ዝጸንሐን ኣብኡ ንዓኦም ኣውፂእኻ ገለ መለ ጌርካ እታ መጀመርያ ለይቲ ኣርባዕተ ታንኪ ውፅኢና። እዚአን ንከረን እቲ ኣቲና ኣብ ከረን ሃዲረን ንጽብሒቱ እንደገና ያላ ንኺድ ተባሂልና ምሸት ኢኻ ትኸይድ፣ ለይቲ ኸይድና። ሰለስተ ታንኪ ተፈቲሽና፣ ሰለስተ ታንኪ ኣውፂና። ሓንቲ በንሃርድ ትበሃል እዘን ሸሞንተ እግራ ምስአን ኣበጊስና። እሳ ኣይከጸለትን። ልክዕ ኣብዛ ሕጂ መቓብር ናይ ዒላ በርዒድ ዘሎ እታ ክሳድ ኣብኣ ደው ኢላ። እቲ ኩነታት ኣብ ከምዚ ኩነታት እንታይ ግን እንዳፈተሽና ከለና ሓደ ለውጢ ይመጽእ ማለት እዩ። ብቐትሪ እውን ግስግስ ስለ ዝነበረ ንዓና መልእኽቲ ቀልጢፍኩም ዒላ በርዒድ ምፁ፣ ታንክታት ተታሒዘን ስለ ዘለዋ ከተውፅኡ ትበሃል። ሓንቲ ኣብ ሓደ ኢና ዘለና፣ ኣብ ሓደ ገዛ እዩ ዘሎ። ተጓዪ ሰብ ኩላና ብሓንቲ ማኪናን ሓንቲ ጅምን ጌርካ ተታሒዝና ንዒላ በርዒድ ኢና መሊሽና ተመሊስና። እሞ ታንክናስ ክንትካእ ኢና ሎሚ ተባሂሉ ኩሉ ሰብ እውን ኣብ ውግእ ዘርክብ መሲልዎ፣ ግን እቲ ውግእ ተወዲኡ ሰዓት 7 6 ኢና ኣቲና። ኣብኡ እናዋለ ታንክታት ተታሒዘን ስለ ዘሎ ብዝከኣል መጠን ኣውፅወን፣ ኣውፂኹም ከረን ወሰድወን። እምቧ ሕራይ ተባሂሉ። ነዚ በብወገኑ በብክልተ ሰብ፣ ንናእሽቱ ጉድለት ዘለዎን ዓቕምኻ ዘኽፍተልካ፣ ትንክፍ ትንክፍ ኣቢልካ ትትስኣልካ ተኾይና ተውፃ። ደይትስእ ቶንካ ንዓኣ ከማን ቆልያ ሓይቱን እያ። ነታ ሓንቲ እኒኦ። ብብዝሒ ኣብኡ ተሪፈን ዘለዋ። እና ንናእሽቱ ጉድለታት ዝገበረ እግረ ውፅኒ ኢሉ እዩ ጸላኢ ገዲፍወን ከይዱ። ስለዚ ኣብቲ ለይቲ እቲ ኣርባዕተ ታንኪ ተመሊስና ንጽብሒት እውን ሰለስተ ታንኪ ዓበይቲ ኣምፊብያን ሓንቲ ነይራ መንገዲ ተቓጸለት። እዚአን እተን ብኣካል ዝወፅአን። ጸላኢ ብኸረን መጽእ ስለ ዘሎ፣ ጸቕጢ ብኣቑርደት ይገብረሎም ስለ ዘሎ ብጾትና ግን ኣብዚ ግዜ እዚ ብድሕሪኡ ክንቅጽል ኣይከኣልናን። እተን ዝተረፋ ኣብኣ፣ ቀልጢፈን፣ ከይድካ ከተምጻሉ ትኽእል ዕድል ኣይነበረን። ጥራይ ዘን ኣውፂኹመን ዘለኹም ቀልጢፍኩም ንገንፈሎም ኣምጽእወን መሊሽኩም ተባሂሉ። ስለዚ እዚአን ከዓኒ ክልተ ብጾትና ከዓኒ፣ መሓሪ ፍስሓ ሰጉዶ ሓደ ነይሩ፣ ሓደ ከዓ በየነ ነይሩ። እዚኦም ሰባት እዚኦም ከዓ ለይቲ ኣቃጺሎም ምስ ኣጋር ተተሓሒዞም ከዓኒ ንጽብሒቱ ኣቋሪጾም ከረን ስለ ድዕጾ ብየማኑ ገይሮም ብኣዝረቐትን ገይሮም ኣብኡ ከርክቡና ንሩባ ዓንሳ ተባሂሉ ብኡ እዮም ተርፉ። ሕጂ እተን ታንክታት ኣብኡ ጸላኢ ዝገደፈን ብብዝሐን። ሽዑ ግን ነፍሲ ወከፍ ዝገደፈን ገሊአን ነዳዲ ውድኣ፣ ገሊአን ገለ ቁሩብ ናይ ኤሌክትሪክ ጉድለት ዝነበረን ስለ ዝኾነ እቶም ዘቃጽሉ ሰባት ከዓ ሙሉእ ለይቲ ኣቃጺሎም ንዓና ኣብኡ ኣርኪቦምና ማለት። ማለት ንሕና ኣብቲ ናይ ዒላ በርዒድ ኣብቲ ናይ ቀጥታ ናይ ኩናት ምስታፍ ኢድ ኣይነበረና ንሕና። እቲ ኩናት ምስ ተፈጸመ ግን ታንክታት ክነውፅእ ንድሕር ንመፅእ ነርና ናይ ዒላ በርዒድ ክንኣቱ። ሕጂ እቲ ፍጻመ እንተሪኢኻ ግን ከቢድ እዩ። ማለት ሲ እንዳዝለቅካ ከለኻ ሸውዓተ ታንኪ ክትማርኽ ተራ ኣይፍለጥን እዩ እዚ። ማለት እዩ። ተራእዩ ይፍለጥን እዩ። ክሳብ ክንደይ እቲ ናይ ህዝባዊ ግንባር፣ እቲ ድማ ኢኻ ትሃድም ዝግባኣካ እምበር፣ እናዝለካ ከለኻ ታንክታት ክትማርኽ ዝኾነ ዓለም ኣነ ክሳብ ሰሚዐ ኣይፈልጥን እየ ከምኡ። ስለዚ እቲ ፍጻመ ዓቢ ፍጻመ እዩ ነይሩ። ካብተን ዝወጻ ታንክታት ካብ ሽዑ ሸውዓተ ድየን ሸሞንተ ዋላ ታንኪ ኣውጺና ማለት እዩ። ኣሃዱ ሜካናይዝድ ህዝባዊ ግንባር ኣብ ውግእ ዒላ በርዕድ ብዝሒ ዘለወን ታንክታትን ኣጽዋራትን ክጭብጥ ምኽኣሉ ካብቲ ውግእ ሃጢሩ ከም ዝወጸ ዘመስከረሉ ውዕሎ እዩ ነይሩ። ጸላኢ መሬት ብምሓዙ ጥራይ ነቲ ዝሕፈስ ዝነበረ ዓወታት ክጉልብቦ ይፍትን እኳ እንተነበረ፣ ካብ ህዝቢ ኤርትራ ዝሕባእ ምስጢር ስለ ዘይነበረ ግን ውዒሉ ሓዲሩ ብተጋደልቲ ደቁ ተኣምር ክርኢ ከም ዝኽእል ኣይተጠራጠረን። ካልእ ዝበዝሓ ካብተን ሽዑ ዝተማረኻ ታንክታት T-55 ዝዓይነተን ናይ 100 ታንክታት ምንባረን እውን ኣብ ዓይነታዊ ዕጥቂ እቲ ኣሃዱ ዓቢ ለውጢ ኣምጺኤን እየን። ህዝባዊ ግንባር ኣብ እዋን ምዝላቕ ክንድኡ ዝኣክል ገዚፍ ዓወት ክጎናጸፍ ምብቅዑ ከኣ ኲናት ዒላ በርዕድ ኣብ ታሪኽ ዕጥቃዊ ቃልስና ወትሩ ተዘካሪት ይገብራ። ታንክታት ተማሪኸን፣ ሓይልታት ማሪኾመን ጸኒሖምና፣ ከይድኩም ኣውጽዎም ኣለና። ስዒድ ባሬ፣ ወዲ ባሬ፣ ከይድኩም ታንክታት ተማሪኸን ስለ ዘለዋ ከይድኩም ኣውጽወን በሉና። ከይድና፣ ማኪና ገርና ብቐትሪ ኢና ከይድና። ኣርባዕተ ኣውጺእና መጀመርታ ሓንቲ ለይቲ። ኣብታ ካልኣይቲ ለይቲ ኣርባዕተ ናይ 100 ሰንሰለት እየን። T-55 እየን። ኣብታ ካልኣይቲ ለይቲ ሰለስተ ናይ 100ን ሓንቲ ሸሞንተ እግራን፣ ኣምፊብያን በርዲም። እዚኤን ድማ ሒዝና ወጺና። እታ በርዲም ክልተ ጎማ ነፊስዋ ኣጸጊዕና ገዲፍናያ፣ እተን ሰለስተ ሒዝና ከረን ኣቲና። ካብዚኣ፣ ካብ ከረን እንደገና ሓንቲ መልእኽቲ ትመጸኒ። ወዲ ዓፋ እዩ ነይሩ፣ እብራሂም ዓፋ። ሓሙሽተ ካብተን ሓደስቲ ታንክታት ከይድካ፣ ማዕሚደ ዓበ ሳልሕ ስለ ዘሎ፣ ኮሎኔል ዓበ፣ ንዕኡ ኣረክቦ ኣብለኒ። ከይደ እዘን ሓሙሽተ ኣረኪበዮ ናብ ጋንታኻ ከረን ተመለስ ኢልኒ። ከረን ተመሊሰ። እንደገና ዝሓዝካ ሒዝካ ድማ ማይ ህመት ናይ ግድን ኣልጌን ትኣቱ ድማ ብለኒ። ሕጂ እቲ ብድሕሬና እተን ክልተ ታንኪ ተባላሽየን ነይረን። ሓንቲ ካብ ሰሜን ዝወረደት፣ እታ ሓንቲ ድማ ካብተን ሓደሽቲ ዝተሰብረት ነይራ። ሕጂ ኣብ ምርጫ እንታይ ገርና፣ እታ ሓዳሽ ስለ ዝመረጽናያ፣ እታ ተሰይራ ዝጸንሐት፣ እቲ ሓደ እግራ ጥዑይ ስለ ዝኾነ፣ እቲ ሓደ ጥዑይ እግራ ነታ ሓዳሽ ሂብና ከነበግሳ፣ ነቶም ጋራጅን ገለን ሓበሬታ ሂበ፣ ኣነ ተበጊሰ። ትሕዝቶና ክልተ ታንኪ እየን እተን ኣለዋ ዝበሃላ፣ ክልተ ከዓ ብኻልእ ነይረን ምኾና፣ ኣዝዩ ውሑድ እዩ እቲ ትሕዝቶ ናይ እቲ ውድብ ዝነበረ። እዘን ታንክታት እዚአን ምስ ረኣናየን፣ ብፍላይ ኣብታ ክሳድ ናይ ዒላ በርዕድ ብብዝሐን ቁቁሩብ ጸዲፈን። ክቃጸላ ይብለን፣ እዚአን ክተሓዛ ኣለወን፣ ኩለን ሩሎ ናይ ፈንጂ ዝሓዘ እየን መብዛሕተን። ግን ነንእሽተይ እየን ተጎንብየን ነይረን። እዘን ኩለን ታንክታት ሓሓዲገናአን ምስ ከዳ፣ እዚአን ድሕሪ ሒዝና ዝኾነ ሰብ ክብድሃና ዝኽእል ነገር የለን። ጥራይ ናይ ቁሩብ ናይ ግዜ ሕቶን ናይ ኣውቲስታታት ክእላታትን ክህሉ ኣለዎ ተባሂሉ። ግን ብጣዕሚ እቲ ጉሂናዮ ነበርና እንታይ ኢና፣ ሓንቲ ታንኪ ሒዝካሲ፣ ክልተ ታንኪ ሒዝካሲ ሓንቲ ኣጥፊእኻ ክትመጽእ፣ እንደገና እዚ ክትረክብ እቲ ዝነበረ ጓሂ ኣብ ሓጎስ ተቐይሩ። ታንክታት ሒዝና ምስ ተመለስና ንጽብሒቱ ከኣ ክልተ ተፈራሪቑ እቲ ህዝብና ማለት እዩ። እቶም ገለ መለ ተረፍ መረፍ ናይ ኢትዮጵያውያን ገለ መለ ዝነበራ ከኣ ሓጎሰን ኣብ ጓሂ ተቐይረን። እቲ ክልተ መድረኽ ኣብ ሓጺር እዋንሲ እቲ ምዕባለታት ናይ ህዝብናን እቲ ስምዒትን እቲ ሓይልን፣ ንጸላኢ ዳርጋ ወዲእናዮ ገለ ዝመስሎ ታንኪ ሒዝ ምስ መጻናሉ ዝገበረልና ኣቀባብላ ይኹን ዝገበሮ ምድግጋፍ፣ ሻሂና ድዩ ጫና ድዩ ገለ፣ እዚ መወዳእታ ዘይነበሮ ናይ ህዝቢ። እቲአን ኢትዮጵያን ከኣ ሽዑ ኩምትር ይብላ። ብዝኾነ ኩነታት ብሰለስቲኡ ኣንፈታት ስለ ዝገበረ፣ ንሕና ኣብ ካልኣይ መዓልቲ ከምዚ ዝተባህለ ታንክታት ኣቃጻጺልና ገለ መለ፣ እተን ዝሓለፋ ኣንፈታት ሓንቲ ካብተን ክሳይ ታንኪ ጸባብ ምስ ሓለፍካ ተባላሽያ ኣብኡ ጸኒሖም። ሰዓት 5 4 ገለ ኢና ኣቲናዮም ናይ ምሸት። ጥሜት፣ ድኻም፣ ኩሉ እቲ ክሳይ ስለ ዝነበረ፣ ዝኾነ ናይ ምግብን ገለን እውን ኣይሓዘናን። ደቂስና ሰዓት 7 ንግሆ ተሲኦምና። ያላ፣ ያላ ማኪና ምሕረተኣብ ሃይለ መጺኡ፣ ያላ ንመካላሲ ገጽኩም ግደፍዋ ደሓን፣ ንመካላሲ ንዑናይ ተባሂልና፣ እታ ታንኪ ተገዲፍናያ፣ እቲ ኩነታት ኣብ በዓልካ ኣብ መካላሲ እንዳተጸበና፣ ኣጋ ምሸት ነፈርቲ ገለመለ ናብኡ ኩልል ኣቢለና ናብቲ ናይ መካላሲ። ብዝኾነ ንዓና መጉዳእቲ ዘጋጠመና መጉዳእቲ ገለ ኣይነበረን። ገለ ናይቶም ኣጋር ሰራዊታት ገለ ገለ ዘጋጠመ ነይሩ ይኸውን። ካብዚ ግን ሓንቲ ኣነ ሽዑ መሊሱ ዳግማይ እዚ ኩሉ ደኺምና መንገዲ መጺእና ገለ መለ ነታ ታንኪ ናይ ምሸት፣ እቲ ኩነታት ተቐያየሩ ስለ ዘሎ ኣቃጽልዋ፣ ኣቃጺልኩማ ትመጹ ይበሃል። ስለዚ እሞ ምቅጻል ገለ መለ በቃ እሞ ሕጂ፣ ኩላና በዓል ወዲ ምልጀ፣ በዓል ወዲ ብሳሄ፣ ወዲ ባይረ፣ ሚንታ፣ ኩሉ ብዙሕና እቶም ብሰሜን ዝመጻና ዳርጋስ ኩላና ነርና። ካላስ ሕጂ ንዑ ኪዱ እምበር ንስኹም ስለምንታይ ትኸዱ? ስለምንታይ ኣነ ጥራይ ደቃጽል? ንዑ ንስኹም ከኣ የቃጽሉ ይኺዱ። ንነሱ ንተመክሮ ኣላትካ ገለ መለ ገለ ተባሂሉ። እሞ ደሓን ኣብ መወዳእታ ኣነ ምስቶም ሃንደሳ ፈንጂ እንዳገብሩ እንዳኸዱ እንዳኸዱ ንሕና ኸኣ ኣብ መወዳእታ ፈንጂ ቀቢሮም ምስ ወድኡ ነታ ታንኪ ከምቲ ናይ ለብረዳጋ ቦምባ ኣውጺእና ኣብኣ ኣቃጺልና ፈንጂና ቀቢርና ንማካላስ ክንምለስ መሬት ወጊሑ ማለት እዩ። ምዝላቕ ብዙሕ ፍጻሜታት ዝሓዘለ መድረኽ ስለ ዝነበረ፣ ኣብ ዝኽሪ ተጋደልቲ ማእለያ ዘይብሉ ትዝታታት ገዲፉ እዩ። ኲናት ዒላ በርዕድ ከኣ ሓደ ካብቶም ኣብ ግዜ ምዝላቕ ዝተፈጸሙ ዓበይቲ ወተሃደራውያን ዓወታት ዝስራዕ ብምዃኑ፣ ህዝባዊ ሰራዊት ብድሕሪኡ ክመጽእ ንዝኽእል ተደጋጋሚ ወራራት ኣብ ምምካት ጽኑዕ እምነትን ብቕዓትን ደሊቡ ከም ዝነበረ ዘረጋገጸሉ ኣጋጣሚ እዩ ነይሩ ክበሃል ይከኣል። ደቂስካ ከለኻ ስቕ ኢልካ ትኸይድ ብእግርኻ። እሾኽ ረኽበካ ትምለስ። ገለ መለ፣ እቲ ብሓይሊ ናይ ድቃስ ብጣዕሚ እዩ። ብዝኾነ ከይደ ኣብታ ዝገደፍኮም ብጾተይ ኣይጸንሑንን። ንቀላህመት ንነፍዓበት ገጾም ከይዶም። ስለዚ ኣነ ዋላ ሓንቲ ዳርጋ ዝበዝሕ ሰብ ከይዱ እዩ፣ ሃንደሳ እዮም፣ እሶም ኣብቲ ከባቢ። ንበይነይ ብክሳድ መዝሓሊት ወጽየ ንቀላህመት ከባቢ ሓንቲ ሰለስተ ኣፉ ኣብኡ ተዓሺጋ ዘራይ ተኪኤ፣ ጸኒሐኒ። ኣብታ ትሕቲ ናይታ ማሕታ ደቂሰ ውዒለ። ደቂስና ናብ ቀላህመት ገጽና ከድና። ኣጋጣሚ ናብኡ ሃብተ ወዲ ምልጀ ይጸንሓኒ። ካብቲ ከባቢ ቅጫታት ገለ ናይ ሓፋሽ ውድባት እቲ ሰብ እንዳኸደ፣ ኣዝዩ ናይ ዝሰንከትካዮ ነቲ ነናዓቕሙ ነናትካ ዋና ይነበሩ። በጃኻ ካብ ገለ ተማዊቱ ቅጫ ኣምጺእለ። ኣብኣ ቅጫና በሊዕና ነፍዓበትና ከድና። ድሕሪኡ ናይ ማዕሚደን ገለን ኮይኑ ማለት እዩ። ምስ ጋይም ነፍዓበት ኣቲና ማለት እቲ ጉዕዞ ግን ኣፍዓበት ምስ ኣተና ኣብ ጸባብ ኲናት ተገይሩስ ሓንቲ ታንኪ ተታሒዛ ኣላ ናይ ጸላኢ እሞ ኪዱ ኣውጽኦ ዝብል ትእዛዝ መጺዎ ንጋይም። ምስኡ ተመሊስና ሓንቲ ታንኪ ነይራ ኣብ ጸባብ ማለት እቲ በዓል ዓሊ ኢብራሂም ዝነበርሉ ማለት እዩ። እቲ ምስ ገሰኣ ክእል እየ። ኣተስኤ ገለ መለ ቁሩብ ንየማን ጸጋም ከብላ ክእል እየ። ጻድፍ ናይ ኣፍዓበት ዘሎ መን እዩ እቲ መስሓሊት ግን ብኡ ሒዝካ ክትወርድ ኣይከኣልን እዩ። ኣብ መንጎ ግን እቶም ገራጅ ናይ ታንኪ ኣባላት መጺኦም ሓጊዞምና እምበር እቲ ጉዕዞ ኣብቲ መገዲ ክሳብ ሳሕል ዝበጽሕሲ ልሙጽ እዩ ነይሩ። ጸላኢ ኸኣ ኣላሽ ኣቢልናዮ፣ ንዓተክሌዛን ከም ድኽከብ ጌርናዮ። ሕጅስ እንታይ ወሪዱና ደኣ ኢና ኣብ ሰዓት እዚ ነዝልቕ ዘለና ዝብል ኣብ ሓንጎለይ ኣነ ኣይነበረን። ደሓር እቲ ኩነታት ምስ ተገለጸልካ ኢኻ ትርድኦ። ሕጂ ስዉእ ዓሊ እብርሂም ኣዛዚ ብርጌድና እንድዩ ይብለና፣ ኣብቲ ከባቢ እንዳ ዘነዛይ ምዝላቕ እያ ትኸውን ዘላ፣ ኣጆኹም። ኣኣብ ዝኸድናዮ ከምዚ እዩ። ነፍሲ ወከፍ ተጋዳላይ ሞራል ይግበር፣ ውግኣቱ ከይገድፍ፣ ንብረቱ ከይገድፍ፣ ኣፍራዛ እውን ናይዚ ጃርዲን ዝነበረ መኹዓቲ ድፋዕና ክኾነና እዩ። ኣብዚኣ ከኣ ከይንገድፍ ኣጆኹም ምስ ዕጥቅኹም እብለና። ኣብቲ ጽርግያ ኮይኑ እዩ ስራይ ዝገብር ንኹሉ ተጋዳላይ ኣለዎ። ሓለፍቲ ከኣ ግን ንሱ ከም ኣዛዚ ብርጌድ ምስታ ቦጦሎኒታት እዩ እሱ ኣብታ ኲናት ዘሎ። ሕጂ ዝከረና ኣነ ኣብ ርእሲ እቲ ብረትና፣ ኣብ ርእሲ እቲ ጠያይትና ክተርፍ ዘይግብኦ፣ ኣብ ርእሲ ውግኣትና ክተርፉና ዘይግብኦም ነቲ ፍራዛታት ባዴላታት እውን ተማሊእናዮ ከድና። ኩሉ ሳዕ 51 ኣፍራዛ ዕጥቆም እብሉና እዮም ብጾትና ጨርቁልና። ኣብ ደረት ጽርግያ ኢና ከኣ ኩሉ ሳዕ ንሕዝ። ከምኡ ጌርና ተማሊእናዮ ስለ ዝኸድና እውን ኣብ ገንፈሎም ምስ ኣተና እውን ሽዑ ንሽዑ ድፋዕ ሰሪሕና ተዋጊእና። ሕጂ ፊልም እኳ እዩ እቲ ስራሕ፣ እቲ ኲናት እኮ ፊልም እዩ ዳርጋ። ኣብ ሓንቲ ጸባብ ከምዚ ቦኽራ እዩ ማለት እዩ። ጋብላ እንድያ። ኩሉ እዩ ተኣኪቡ ዘሎ ሰራዊት ምስ ታንክታቱ፣ ምስ ዚሊ፣ እሞ ምስ ጭርሖታተን ከኣ እተን ዚልታት ካብ ኣስመራ እስከ ቃሩራ ዝብል ገለ መለ ኩሉ ዝተወደበ እዩ። እዚ ኣንፈቱ ጠፊእዎ ንድሕሪት ክብል ዝቃጸል ክቃጸል ኮታስ ሰብ እኮ ብናይ ሽምጢ ይትኩስ ኩሉ ዋላ ብሬን ይኹን ገለ ይኹን ኩሉ ብከምዚ ይትኩስ። ከም ሽዑ ሬሳ ናይ ጸላኢ ርእየ ኣይፈልጥን እየ። ተዓወቱን ካልእ እዩ። ዳርጋ ከምዚ እቲ ቃልቃላት ናይ ማኪናስ ከምዚ ፋየርወርክ ኮይኑ እዩ ይስምዓካ ንዓኻ። ዓወት ንዓወት እዩ ኮይኑ ብልክዕ መስዋእቲ ነይርና እኳ እዩ መውጋእቲ ግን እሱስ ምስቲ ዘዝለቕናዮ እቲ ምዝላቕ ብዙሕ ደስ ዘይበለና እሞ ከም ዓወት ክትጓናጸፍ ከለኻ እሞ ዝፈጥረልካ ባህታ ካልእ እዩ። ኢንፋክት ንምለስ እዩ እውን መሲልና። መሪሕነት ብድሕሪት ዝፈልጦ ወይ መደባት ናይ ጸላኢ ናበይ በጺሑ ኣሎ፣ ናበይ ይኸይድ ኣሎ፣ እንታይ እዩ? ገይረ እዩ ነይሩ። እዚ እዋን እዚ ህዝቢ ኣብ ጎኒ ተጋደልቲ ደቁ ኮይኑ ኩለንትናዊ ተሳትፎ የካይድ ስለ ዝነበረ ሃንቀውታ ነጻነት ኣብ ዝለዓለ ጥርዚ በጺሑ ከም ዝነበረ ዝነግር መድረኽ ነበረ። ሽዑ ዝተሰረተ ውህደትን ውዳበን ኣዝዩ ሓያል ስለ ዝነበረ ኸኣ ኣብ ተጋደልቲ ክርሳዕ ዘይከኣል ተዘክሮ ገዲፉ እዩ። ነዚ ኣብ ግምት ኣእቲኻ ኣብ ከምዚ ኩነታት ምዝላቕ ከተካይድ ከቢድ እኳ እንተነበረ፣ ምእንቲ ድሕነትን ሰውራን ሃገርን ክስገር ዘይነበሮ ስጉምቲ ስለ ዝነበረ ግን ኣብ ግዜኡ ተፈጺሙ። እቶም ካብ ዓዲ ያዕቆብን ካርነሽምን እናተዋግኡ ዘዝልቑ ዝነበሩ ተጋደልቲ ድሕሪ ክልተ መዓልቲ ኣብ ዒላ በርዕድ ብዝፈጸምዎ ዓቢ ዓወት ንኣገዳስነት ምዝላቕ ዝምልሽን ንሕቖ ጸላኢ ዝሰብርን ፍጻሜ ስለ ዝኾኖም ሓጎሶም ደረት ኣይነበሮን። ንዓና ካብቲ መጀመርታ ሒዙ እቲ ህዝቢ ምሳና ኣብ ኳዜን ኣዝዩ ተሓባቢርና። ካብ ምግብናና ሒዝካ፣ ካብ ድፋዕ ምስራሕ ኢልካ፣ ህዝቢ እዩ ግን ሰሪሕዎ። እቲ ኩሉ ንዛረበና ቁሩብ ሰራዊት ሓዊስካ ብህዝቢ እዩ ዝካየድ። ለይቲ ለይቲ እቲ ህዝባዊ ሰራዊት ኣብ በዓል ትሪንዳድ ሰማይነሽ ዝነበረትሉ ኩሉ ወዲባ እያ ተመና። ሙሉእ ለይቲ ኸዓ ክንሰርሕ ንሓድር ኣብ ኩሉ ድፋዓትና ኣብ ኩሉ እዩ። ስለዚ እቲ ህዝቢ ኣጆኹም እዩ ዝብል ነይሩ። ዝኣክል መነባብሮና እውን ናይ ምግብና እሱ እዩ ትሕግዘና ነይሩ። ኣብኡ ብጣዕሚ ንሕና ብህዝቢ ጽቡቕ ምትሕጋዝ ገይርልና። ኣብ ምውጻእ ንባዕሉ ኣብ ከረን ከለና ጸላኢ ብኔው መጻኩም ኣሎ፣ ተጠንቀቑ፣ ኣውጽኡን በቐልጢፍኩም ኪዱ ኢሉ ዝዛረበና ህዝቢ ይሕብረና ነይሩ። ክሳብ ገዝገዛ ንበጽሕ ህዝቢ ዝኾነ ሓበሬታ እንድሕር ሪእኳ ብድሕሪት ተመሊሱ ይሕብረካ። እዚ ብጣዕሚ ብናይ ህዝቢ ኣብኡ ተሳታፍነቱ ካባና ንላዕሊ ሞራል ነይርዎ ክትብል ትኽእል እያ። ካብኡ ተታሒዝና በሳ ሓንቲ ታንኪ ጌርና ንኸረን ኣዝሊቕና ከድና ማለት እዩ። ሽዑ እቲ ጉዕዞ ነፈርቲ ብርእስኻ እንዳጎያኻ፣ ነታ ታንኪ እንዳርበትልና እያ ትኸይድ ነይራ ነፋሪት። 25 ሕዳር 1978፣ ሳልስቲ ድሕሪ ምዝላቕ ካብ ከባቢ ኣስመራ ምዃኑ እዩ፣ ህዝባዊ ሰራዊት ኣብ ዒላ በርዕድ ብዝፈጸሞ መስተንክራዊ ጅግንነት ተደቢሱ እዩ። ኣሃዱታት ሜካናይዝድ ህዝባዊ ግንባር ኣብቲ ውግእ ቀጥታዊ ተሳትፎ እኳ እንተዘይነበሮም፣ ዝተማረኻ ታንክታትን ድሩዓት መካይን ኣብ ምውጻእ ግን ዝዓበየ እጃም እዩ ነይርዎም። እቲ ተሃንዲዱ እግሪ እግሪ ተጋደልቲ ዝስዕብ ዝነበረ ሰራዊት ጸላኢ፣ ኣብ ዘይተጸበዮ ቦታን ግዜን ኣብ ክሳድ ዓዲ ንጉሰ መቕዘፍቲ ስለ ዘጋጠሞ፣ ኩሉ እቲ ዓጢቕዎ ዝነበረ ኣጽዋራት ይኹን ታንክታት ራሕሪሑ ንድሕሪት ክሃድም እዩ ተቐሲቡ። በዚ ኸኣ ኣሃዱታት ሜካናይዝድ ነተን ፈኲስ ብልሽት ዝነበረን ታንክታትን ኣምፊብያናትን። መደባትና ምክትታል ዘለኹም ክቡራት ተኸታተልቲ መደብና ከመይ ቀኒኹም? ብወገንና ሎሚ እውን ንዓኹም ይበቕዑ እዮም ዝበልናዮም ትሕዝቶታት ኣወሃሂድና እንሆ ኣብ ሰዓትና ኣቕሪብና። ኣብ ዝሓለፈ መደባትና ኣብ እዋን ምዝላቕ ብቐንዱ ኸኣ ምስ ኲናት ዒላ በርዕድ ብዝተኣሳሰር ሰለስተ መደባት ኣቕሪብና ምንባርና ይዝከር። ሎሚ እውን ካብዚ ኣርእስቲ እዚ ከይወጸና ራብዓይን ናይ መወዳእታን ክፋል ሒዝናልኩም ቀሪብና ኣለና። ንምሉእ ትሕዝትኡ ሓቢርና ንከታተል። ጎበዝ በለስ ዓድኻ፣ ተታድሶ ነዚ መሓለኻ። ጎበዝ ሞራልካ ኣልዕሎ፣ ጀግና እዩ ዝጣባእ ዘሎ። ድሌት ነናይ ውልቆም መጥቃዕቲ ናባኻ፣ ሕጂ እውን ኣለዉ ዘተኣናግሩኻ፣ ብትብዓት ብንቕሓት ተጸበዮም ኢኻ። ኣየ ጎበዝ በለስ ዓድኻ፣ ተታድሶ ነዚ መሓለኻ። ኣሃዱ ሜካናይዝድ ህዝባዊ ግንባር ኣብ ዓደም ዘማትን ማይ ኣጣልን ዝማዕበላ ታንክታት ክማርኽ ምብቅዑን ካብ ድፋዓት ሰሜን ብስቑል ንከተማ ኣስመራ ክድብድብ ምኽኣሉን ኣብ ህዝብን ተጋደልትን ዓቢ ፍናን ዝፈጥር ነጥበ መቐይሮ እናዓረዩ ከውጽእዎ እንከለዉ፣ ነተን ክወጻ ዘይከኣላ ከኣ እንደገና ብምቅጻል መሊሶም ናብ ሓሙኽሽቲ ለወጥወን። ብዓይኒ ሓቂ ክትሪኦ ከለኻ እኮ ብዘይ ኲናት ታንኪ ኣይትማረኽን እያ። ማሪኾመን ከይዶም፣ ኣብ ውሽጦም ግን ጸኒሖምና። ብሽጉጥና ገርና ቀቲልና ወይ ድማ ኢዶም ሂቦም ምስ ወጹ ዝኣበየ ግን እንዳቀተልና ኢና ኣውጺእና ኢና። ሓቂ ትሓይሽ። ሕጂ ሓንቲ ታንኪ ተተስኣ። ምስ ተስአት ጥዕይቲ ስለ ዝኾነት፣ ካልእ ታንኪ ድማ ትፍትን። እንድሕር ኣብያትካ ብምሉኡ ንብረታ፣ ብምሉኡ። ቦምባኣ ዘሎ፣ ገሊኣ ዘሎ፣ ጥይታ ዘሎ፣ ግሬኖፋ፣ እቲ ናይ ውሽጢ ዘበለ ኩሉ ብምሉኡ ኣብታ ጥዕይቲ ታንኪ ትመልኦ። ኣብኣ ምስ መላእኻዮ፣ ብድሕሪኡ እታ ዝመልአት ታንኪ ተበግሳ። ከምኡ እንዳገበርና ንኹለን መብዛሕትአን ግን ብፍላይ እተን ኣምፊብያናት ተበላሽየን ጸኒሐናና። ሓደ ናይ ጎማ ጸገም ነይሩ፣ ንብረተን ግን ኣይገደፍናዮን። እቲ ግሬኖፍ፣ እቲ ረሻሽናተን፣ እቲ መቀያየሪ ኣቑሑተን፣ ካልእ ኣድላይ ትብሎ ነገራትሲ፣ ኮታ እዚ ንብረትሲ ስጋዕ ሻድሻይ ወራር ኣካይድና እዩ ናይ ብሓቂ። ተዓዊትናሉ ኢና። ሕጂ ብኸምዚ እንዳገበርና ክነውፅእ ከለና ኣብ መወዳእታ መምርሒ መፅያ። እታ ናይ መወዳእታ መዓልትና ካብ ዒላ በርዒድ ንወፀላ ወዲ ባረ መወዳእታና ስለ ዝኾነ ዝኣበየትኩም ክርቢት ኣእትውላ። ኣነ ድማ ነቶም ኣባላተይ ኩሎም ክርቢት ገዚኤ ሂበዮም። እታ መምርሒ ድማ ኣሕሊፈሎም። ዝኣበየት ሓዊ። መሪሕነት ካብ ኣብ ከረን ጸኒሑ ኩነታት ዒላ በርዒድ ታንክታት ተታሒዘን ስለ ዘለዋ ደሎ ዓቕምኹም ያላ ንዒላ በርዒድ ይበሃል። ድሮ ገለ ተኹሲ ብሓጋዝ ሓደ ሓደ ንጣር ቦምባ ንኸረን ዝወደቐ ነይሩ፣ ከምዚ ናይ 100 ቦምባ። ድሮ በዚ ኣንፈት ናይ ጸላኢስ ምምጻእ ንሰምዕ ነርና። ንምዝላቕ እንዳሓሰብናሲ ታንኪ ኣብ ዒላ በርዒድ ተታሒዙ ንዕውጽወን ኩለና ከሎ ሽዑ ዝፈጠርና ስምዒት ካልእ እዩ። ንሕና ዓቕምና መድፋዕጅታት ኢና። ብዙሕ ናይ ኣውቲስታን ገለን ናይ ተመክሮ ኣይነበረናን። እቶም ዝርከቦም ምስቶም ዝነበሩ ኣውቲስታታት ህርኩታት ግን ገለ ናይ ጋራጅ ክኢላታት እውን ነይሮምና። ኣብ ጉድጓድ ዝኣተዋ፣ ገሊአን ናብ መንደቕ ዝተሰቕላ፣ ኣብዚ ከምዚ ናይ ማርሻበዲ ገለ ከብደን ዝሓዘን ገለ።